ብዙሓት ሰባት ንሞኔታይዜሽን ክትሓቱ ከለኹም ፖስታ ኣበይ ዝምላእ መዓዝ ይኸዝምላእ ናሽናል አይዲ ወይ ድማ ፓስፖርት መዓዝ ዝምላእ ኣበይ ይኸዝምላእ ባንክ ከመይ ጌርካ ዝምላእ መዓዝ ከይምላእ ዝብሉ ሕቶታት ኣይተረድእኹምን ሓቂ أو حق مخنياتو بزعبازي بمسنجر بواتساب باب كوميونتي يكون بستفلالي من قدي اذا حتى نسبات مقصر يبلهم كال تعرفوا المونتايزيشن كمال لهم اذا حتى نسبات بوستا وي دما باسبورت خلهم كلهو دنغرغر يزبلهم قال يوم كا 5000 سبسكرايبرن 3000 وجه هورن غنا خيملو خلو يوم ادسنس نخمر لهم اذا حتني ابز فيديو زي بزعبازتات بنصر كنغركم يمصي زلهم نزي تفلطوني جنترا بهال نطفاي محبراو ميديا ኣብ ሶሻል ሚዲያ ብፍላይ ካ ኣብ ዩቲዩብ ናይ ነዊሕ ዝበለ ግዜ ልምዲ ስለ ዘለኒ እቶም ኣነ ዝፈልጦም ልምድታት እናካፈልኩ ይርከብ ብዛዕባ ዩቲዩብ ንጹር ፍልጦ ክህልወኩምን ብዩቲዩብ ገንዘብ ክትሰርሑን ትደልዩ እንትኾንኩም ቅድሚ ሕጂ ኣብ ቻናለይ ዝዘርጋሕክዎም ቲቶሪያላት ኣለው ተመሊስኩም ራእይዎም ድሕሪ ሕጂ ዝሰርሖም ትምህርትታት ንኽመጽኦም ድማ ንቻናለይ ሰብስክራይብ ጌርኩም ነታ ደውል ብምብራህ ክትከታተሉ ትኽእሉ ኢኹም ናብቲ ዘምፀና ክንሰግር ቀዳማይ ቅድሚ ፓስፖርት ወይ ድማ ናሽናል አይዲ ቅድሚ ፖስታ ቅድሚ ባንክ አካውንት 1000 ሰብስክራይበርን 4000 ዎች ሃወርን ክትመልኡ ክትክእሉለኩም እዞም ዝነገርኩኹም ቅድሚኡ ኣየድልይኹም ድሕሪኡን እንተኾነ 1000 ሰብስክራይበርን 4000 ዎች ሃወርን ምስ መላእኹም እዛ ኣድሰንስ እትመልኡላ ኣፕላይ ግበሩ ትብል በተን መማረፂት ክትከፍተልኩም እያ ምድንጋር ገይፍጠር ግን እዛ ኣፕላይ መግበሪት በተን መማረፂት ኣብ 500 ሰብስክራይበራትን ኣብ 3000 ዎች ሃወር ሰዓትን ይዝኸፍታ ዩቲዩብኩም ብቪው ብዝተርኣየ ቁፅሪ ገንዘብ ምቁፃር ዝጅምር ግን ሕዝውን ኣብ 1000 ሰብስክራይበራትን 4000 ዎች ሃወርስን ምስ መላእኹም ጥራሕ እዩ ገንዘብ ምቁፃር ዝጅምር ብቪው የዝብለኩም ዘለኹም ንምንታይ ዳዩ እዛ ኣድሰንስ መምልኢት መማረፂት ኣብ 500 ሰብስክራይበራትን ኣብ 3000 ዎች ሃወርስን ዝኸፍታ ተልኩምኒ ሽዑ ጀሚርኩም ንሞኔታይዜሽን ኣፕላይ ክትገብሩ ሽዑ ጀሚርኩም ሞኔታይዜሽንኩም ክትጥይቁ ክትመልኡ ትኽእሉ ኢኹም ሽዑ ቪዲዮታትኩም ብቑዓት እንተኾይኖም ናይ ዩቲዩብ ሕጊ ዘይጠሓስ እንተኾይኖም ኮፒራይት ዘይብልኩም እንተኾይንኩም ካብ ሰብ ቪዲዮ ዘይወሰድኩም እንተኾንኩም ዩቲዩብ ይቕበለኩም ቻናልኩም ሞኔታይዝድ ይኸውን ማለት እዩ ገንዘብ ምቁፃር ግን ሕዝውን ኣይጅምርን 4000 ዎች ሃወርን 1000 ሰብስክራይበርን ምስ መላእኹም እዩ ብቪው ገንዘብ ምቁፃር ዝጅምረልኩም ነገር ግን ኣብዚ ልብ በሉ ዩቲዩብ ብ500 ሰብስክራይበራትን ብ3000 ዎች ሃወርን ተተቀቢልኩም ንሞኔታይዜሽን ሰባት ጊፍት ክልእኹልኩም ይኽእሉ እዮም እቲ ጊፍት ንስኻ ናብ ገንዘብ ይዝቕየር ልክዕ ከምዚ ኣብ ቲክቶክ ላይቭ ኣቲኹም ዝወሃብኩም ጊፍት ናብ ገንዘብ ትቕይርዎ ከምኡ ልክዕ ኣብ 3000 ዎች ሃወርን ብ500 ሰብስክራይበራትን ዩቲዩብ እንተተቀቢልኩም ከምኡ ዓይነት ኦፖርቹኒቲ ከምኡ ዓይነት ዕድል ይኸፍተልኩም ማለት እዩ ብላይቭ ኣቲኹም ብገለስ ጊፍት ተሰዲድልኩም ሰብሲ ናብ ገንዘብ ትቕይርዎ ኢኹም ቪድዮኹም ብዝተርኣየ ቁፅሪ ብቪው ምቁፃር ዝጅምር ግን ከምታ ዝበልኩኹም 1000 ሰብስክራይበራትን 4000 ዎች ሃወራትን ክትመልኡ ክትክእሉ ኣለኩም ማለት እዩ 1000 ሰብስክራይበር መሊእኹም 4000 ዎች ሃወር መሊእኹም ሞኔታይዜሽን ተቀቢልኩም ዩቲዩብ ድሕሪኡ ወዲያው ዶላር ምስራሕ ዝጅምር ዩቲዩብኩም ብድሕሪዚ $10 ምስ መላእኹም ክልተ ነገራት ይሓትኹም ሓደ አይደንቲቲ ቬሪፊኬሽን ካልኣይ ከዓ ኣድረስ ቬሪፊኬሽን ድሕሪዚ እዮም ዘድልዩኹም ቶም ፖስታን ፓስፖርት ወይ ከዓ ናሽናል አይዲን ማለት እዩ እቲ አይደንቲቲ ቬሪፊኬሽን ማለት ፓስፖርትኩም ወይ ድማ ናሽናል አይዲኩም ካብ ክልቲኡ ሓዲኡ መሪፅኩም ብካሜራ ሲኢልኩም ፃዓኑለይ ይብለኩም መፅዓኒ ቦታ ናይ ባዕሉ ኣሎ ኣፃዓናውን ኣሎ ክሰርሐልኩም እዩ ነገር ግን ኣብዚ ልቢ ክትብልዎ ዝግባኣኩም እታ ኣድሰንስ ክትመልእዋ ከለኹም ዘላ ስምን ኣፍታ ፓስፖርት ወይ ድማ ናሽናል አይዲ ዘላ ስምን መዓር ሓደ ዓይነት ክኾን ኣለወን ዋላ ሓንቲ ፊደል እውን ክትጋገዩ የብልኩምን እንድሕር ማዕረ ዘይኮና ግን ኤዲት ምግባር ስለ ዝከኣል ኣፍታ ኣድሰንስ ዝመልእኹምላ ቦታ ኤዲት መገበሪት ኣላታ ምስታ ፓስፖርትኩም ማዕረ ጌርኩም ታስም ክትፅሕፉ ኣለኩም ማለት እዩ እዘይ ኮይኑ ኣይቕበለኩምን ኤረር ክብለኩም ይኽእል እዩ እቲ ካልኣይ ኣድረስ ቬሪፊኬሽን ዝበሃል ኣድራሻኹም ትኽክለኛ ኣፍቲ ኣድሰንስ ዝመላእኹምሉ ዓዲ ምዃኑ ንምርግጋፅ ብፖስታ ዓሺኩ ዝሰደልኩም ቁፅርታት ኣለዋ ንሳና በይ ዝልእኸልኩም ናፍታ ፈለማ ኣድሰንስ ክትመልኡ ከለኹም ዘእተኹምዋ ፖስታ ሳጥን ቁፅሪ ዝልእኸልኩም ንሳ ተቐቢልኩም ቬሪፋይ ትገብርዋ ትመልእዋ ማለት እዩ ናይ ባዕላ መላል ኣለዋ ንሳውን ክሰርሐልኩም እየ እዘን ክልተ ቬሪፊኬሽናት አይደንቲቲ ቬሪፊኬሽን እና ኣድረስ ቬሪፊኬሽን ክልቲአን ሓንቲ ግዜ መጀመርያ ጥራሕ እዩ ዝሓተኩም እሳተን እውን $10 ምስ መላእኹም ብድሕሪኡ ዝሓተኩም እሳተን ቬሪፋይ ጌርኩም ምስ ወዳእኹም ብድሕሪኡ ካልኣይ ኣይሓተኩምን ሓደ ዝረሳዕኽዎ ነገር ግን ፖስታ ሳጥን ቁፅሪ ግድን ኣይኮነን ክህልወኩም ናይ ካልእ ሰብ ክትጥቀሙ ትኽእሉ ኢኹም ኣነ ንኣብነት ናይ ባዕለይ ፖስታ ሳጥን ቁፅሪ ተሃልይኒ ሓደ ሓወይ ኣድሰንስ ክመልእ ከሎ ናተይ ፖስታ ተጠቂሙ
እታ ፖስታ ናብ ናተይ ሳጥን ትመጽሞ ኣነ ውፅኤ እታ ቁፅሪ ተነጊረዮ ቨሪፋይ ይገብር ምንም ፀገም የብሉን ፓስፖርት ወይ ካ ናሽናል አይዲ እውን እንድሕር ዘይብልኩም ናይ ካልእ ሰብ ክትጥቀሙ ትኽእሉ ኢኹም ንኣብነት ኣነ ፓስፖርት ተዘይብለይ ናይ ሓወይ ክጥቀም ይኽእል እየ ኣድሰንስ ክመልእ ከለኹ ኣብኣ እታ ናይ ሓወይ ስም ይቕምጥ ብድሕሪኡ እዛ ፓስፖርት ስኢልካ ስደደለይ ክብለኒ ከሎ ዩቱብ ከዓ እታ ናይ ሓወይ ፓስፖርት ስኢለይ ሰደሉ ይውድእ ነገር ግን ሓንቲ ግዜ ተጠቒመላ ኣነ ንሱ ባዕሉ ተመሊሱ ክጥቀመላ ይኽእልን ፓስፖርት ወይ ናሽናል አይዲ ሓደ ሰብ ጥራሕ ክጥቀመላ ዝኽእል ኣነ ናይ ሓወይ ተጠቒመሲ ንሱ ተመሊሱ ኣይጥቀመላን ምናልባት ኣነ ምስ ኣውፃእኹ ብናተይ ክጥቀም ተኾይኑ እምበር ፖስታ ግን ናብ ናተይ ፖስታ ዋላ 1000 ሰባት ከልእኽ ይኽእል ምንም ፀገም የብሉ እዘን ክልተ ምስ ወዳእኹም ናይ ናሽናል አይዲ ወይ ናይ ፓስፖርት ጉዳይ ምስ ወዳእኹም ናይ ፖስታ ጉዳይ ምስ ወዳእኹም ብድሕሪኡ ባንክ ኣካውንትኩም እትእትውሉ ቦታ ይኸፍተልኩም መወዳእታ ንሱ እውን ናይ ባዕሎም መላል ኣለዎ እዛ ባንክኹም ምስ መልኣኹም ብድሕሪኡ ብዩቱብኩም ዘዝሰራሕኩምዎ ቅርሺ ናፍታ ዝመልኣኹምዎ ባንክ ኣካውንት ወርሒ የእትወልኩም ማለት እዩ ወዲእኹም እዚ ግልጽ ንክኾነልኩም ኢለ ዝሰርሐልኩም ዘለኹ እምበር ኣብ ቀጻሊ ኣድሰንስ እናመልኣኹ ካብ መጀመርያ ትሒዘ ክሳብ ናይ ባንክ እናመልኣኹ ቪድዮ ክሰርሐልኩም እየ እሱ የዘጋጅወልኩም ኣለኹ እየ ተሓትኑ ስለ ዘለኹም እዩ መዓዝ ከም ዝኣቱ ፖስታ መዓዝ ከም ዝኣቱ ፓስፖርት እስታት ስለ ተሓትኑ ዘለኹም እየ ንሽዑ ግልጽ ክኾነልኩም እየ ዝሰርሐልኩም ዘለኹ ኣብ ቀጻሊ ከም ዝብለኩም ዘለኹ ክሰርሐልኩም እየ ሰሰናይ ንዓኹም ቻናለይ ግን ሰብስክራይብ ከይገበርኩም ኣይትውፁ